ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ሎም መዓልቲ ካብ ገዛውትና ተኸባቢ ገዛውትና ኮይነ ካብ ገዛ ወሪደ ኣይቲንክ ለውጥ ካ ክኾነ ዝቦታ ኮይነ ዘገልግለኩም ዘለኹ እግዚኣብሔር ይመስገን። ሎም መዓልቲ ንሪኦ ቃል ፀገም ክርስትያናት ኣበይ እዩ ዘሎ ዝብል ክኸውን እዩ። በበገሲና ሆሴ 46 እስያስ 513 ክኸውን እዩ። ሆሴ ህዝበይ ሰኣን ፍልጠት ጠፍአ ይብልኒ እዩ ይጠፋ ኣሎ እዩ ዝብል ማለት ዝሓለፈ ዘይኮነ ዘሎ ዝመፅእ ዘይኮነስ ዩኖ ፕረዘንት ኮንቲኒስትንስ ቀጻሊ ዋላ ሕጂ እውን ኣብ ዝሓለፉ ዘመናት ኣብ ብሉይ ኪዳን ብዘይምፍላጥ ይጠፍእ፣ ኣብ ግዜ ጎይታ የሱስ ክርስቶስ ብዘይምፍላጥ ይጠፍእ ነሎ ነይሩ፣ ኣብዚ ቕዓ ሕጂ ብዘይምፍላጥ ይጠፍእ። ስለዚ ንህዝቢ ኣምላኽ ዘጥፍኦ ሰይጣን የለን፣ ንህዝቢ ኣምላኽ ዘጥፍኦ ሰብ የለን። ህዝቢ ኣምላኽ በዕሉ ኸ ይጠፍእን እዩ። ህዝቢ ኣምላኽ ኣብ ህይወት፣ ህዝቢ ኣምላኽ ኣብ ሓዳር፣ ህዝቢ ኣምላኽ ኣብ ናብራ ዝጠፍኣሉ መገዲ ዘይምፍላጥ ይበሃል። ዘይምፍላጥ ካብ ሰይጣን ይብርታ። ሰይጣን ሓይል ኣለዎ ማለት ካ ድዩ ኣይፋል። ኣብ ኣሰራርሕኡ ዘይምፍላጥ ይብርታ። ዘይምፍላጥ ዳሓዞን ሰይጣን ዳሓዞን ክልቲኦም ሰባት ገጢሞምንን ኣጋጢሞምንን ኣለዉ። ሰይጣን ዳሓዞ ይኡ ኢ ድወፅእ ኤንድ ሰይጣን ዳሓዞ ኣብ መንጎ ደቃይቕ ድወፅእ። ዘይምፍላጥ ዳሓዞ ዘመንካ ሙሉእ ዝከታተለካ። ዘይምፍላጥ ዳሓዞ ዘመን ብዝኾነ ኤራ ዘይፈለጥኩሞ ነገር ተመሊሱ ዝዋግኣኩ። ናይ ህዝቢ ኣምላኽ ዓብ ፀገም ዘይምፍላጥ እዩ። ትንቢት ኢሳያስ 5:13 ህዝበይ ሰኣን ፍልጠት ተማረኸ፣ ክቡራቶም ይልካኩ ነገስታቶም ንሲኦል ይኸዱሉ። ዘይምፍላጥ በኣር ቅዱሳን ዘይምፍላጥ ዝዓበየ መዘዝ ካብ ኮነ ዋት ካን ዊ ዱ። ሓደ ሰብ ብዘይምፍላጥ እንድሕር ዳኣ ጠፊኡ ብፀሎት ኣይምለስኒ። ሓደ ሰብ ብዘይምፍላጥ እንድሕር ዳኣ ጠፊኡ ብፆም ኣይምለስኒ። ብዘይምፍላጥ ዝጠፍአ ብምፍላጥ እዩ ድምለስ። ቅዱሳን መፅሓፍ ቅዱስ ክዛረብ ከለኹም ይብል መፅሓፍ ምሳሌ ሰብ ንብፃዩ ብኣንድ ቦት የጥፎ ኢልካ፣ ፃድቅ ግና ሰኣን ፍልጠት ይናገፍ ሓራ ይወፅ። ፍልጠት ካብ ዝኣተኻዮ ጉድጓድ እዩ ሓራ ዝወፃካ። ንፍልጠት እትሕልፎ ግዜ፣ ንፍልጠት እትህቦ ግዜ ኢንቨስት እምበር ንፍልጠት እትህቦ ግዜ ዌስት ይኮነን። ማለት ይእከበልካ እዩ ደሎ ይጥርነፈልካ እዩ ደሎ ምስ ምላሽካ ምስ ደሞዝ ወይ ምስ መክሰብ ክምለሰካ እምበር ክሳራ ኣይኮነን። ግዜኹም ኣበይ ትሕልፎ ኣለኹም? መፅሓፍ ቅዱስ ምሳሌ 4:4-5 ከምኡ ዝብል ፍልጠትን ጥበብን የብላሓካ ኢሉ ቤት ሳላ ፍልጠት ብክቡር ነገር ትመልእ እዩ ዝብል። ቅዱሳን ክሪኦ ከለኹ ክርስትና ነዊሕ ዓመታት መፅእ ኣለኹ ምስ ብዙሕ የቕሬታ ፍላይ ዝናትና መንቀሳቀስ ማለት እዩ ናትና መንቀሳቀስ ለኩም ከለኹ እቶም ኣመንቲ ብልሙድ ኣዘራርባ ጴንጠ ተባሂሉ ፅዋዕ ብዓውታ ድመለ እዩ ብጭድርታ ድመለ እዩ ባሃልልዩዋ ድወፀ እዩ ጸብጻብና ርእዩ ፕሮግራም ዝተገብረ ኣጋንቲ ድወፃላ 2 ሰዓት ምልእ ተኻፊልካስ ኣጋንቲ ድወፃላ ጸብጻብ ተቕርብ 5 ሰዓት ፕሮግራም ተገይሩሲ ከመይ ንተርስ ናይ ውሽጣ ኮይ ግንግር ሽማ ኮይ ነገር ዋብለካ ማጅ 5 ሰዓት ኮፊልካስ ንሓደ ሰዓት ክንደይ ምሰራሕካ ነርካ ኤን ኣስተውዕሉ ከዓ ቅዱሳን 10 ዓመት ኣብ ጎይታ 20 ዓመት ኣብ ጎይታ ቅርብ በልዎ ሊተራሊ 80% የዛረበካ ዘለኹ ከመይ ደኣ ቁርብ እስኪ ኣረዳኣኒ ዛዕባ ምፅኣት ብዛዕባ ካልኣይ ምፅእ ክርስቶስ እዩ ብዛዕባ ምንጣም እስኪ ኣረዳኣኒ ወይ እስኪ ኣረዳኣኒ ብዛዕባ ከመይ ገ ከናይ ሕብረት ጠቕሚ እንታይ እዩ ኣረዳኣኒ ወይ እስኪ ብዛዕባ ክምሕር ደለ ኣብዩ ኣረዳ ኖ ወይ መሓር መሓር እዩ መሓር መሓር እዩ ህጭኒቑ ሓደ መፅ ገለስ ግበርለይ ፀሊ ኣገልገል ተኸራኽበካ 10 ዓመት 4 ዓመት ዩኒቨርሲቲ ምሂሮም ከዮም ሰደመርቑ ዘለዉ ብጣዕሚ ብዝሕዝን መገዲ ከዓ ማለት እዩ ብዝሕዝን መገዲ ከዓ ኖት ኦል ኩሎም ኣይኮነን ገለ ኣገልገልቲ ፓስተራት መምሃራን ሽ መገዲ ከዓ ነቲ ህዝቢ ኩሉ ሻዕ ተምሃራይ ገብርዎ እዮም ደልዩ ድፈር ገልጋል የለ ናብቲ ቤተክርስትያን ኩሉ ሻዕ ተምሃራይ ስምዑንዶ ኣነ ልበይ ትንክፉ ንፋሚሊ ብጣዕሚ ከዓ ፅልየሎም ኣለዉ እዞም ደቆም ቆልዑ ኮይኖም ደ ዓበ ኣእምሮ ዘለዎ ወይ ኩሉ ሻዕ ቆልዑ ዝኾንዎ ሓሪኻ ተምፁ ኣይኮነን ሕርያ ኣይኮነን እዚ ፀሎት ኣድልዩ ልብኻ ትንክፍ እዩ ነዞም ከምዚኦም ዓይነት ሰባት ግን ከዓ ኣምላኽ ፀጋ ከብ ዝሓሎም ርኦ እዮም ከዓ እቶም ቆልዑ ከዓ ፀብለል ከም ዝብሉ ከዓ ፈልጥ እየ ፅባሕ ግን ከመይ ፔይንፉል ምዃኑ እየ ነገረኩም ደል እሞ ቆልዓ ከዓ ኸምኡ ብቸርሽ ኣብ ቸርሽ ከዓ ኸምኡ ኢና ንገብር ዘለና ኩሉ ሻዕ ከምኡ ስለዚ ቅዱሳን
ተሄድ ኣክገብር ኣለ ነዚና ኩሉ ሻዕ ትምህርቲ መፅሓፍ ቅዱስ ተምሃሮ ንብል ነዚና ኩሉ ሻዕ ኣንብቡ ንብል ካበይ ናይ ፀገም ዝኣተናዮ እምበኣር ነፃ ክንወፅ ክንፈልጥ ኣለና መፅሓፍ ቅዱስ ነንብቦ ትምህርቲ መፅሓፍ ቅዱስ ንእቶ መንፈሳዊ ነገር ንድለ ንስኻትኩም ብሩኻት ኢኹም ሻሎም ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ኣሕነሽን ካብ ዕለት 1 ወርሒ 5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቲዩብ ክዝርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ትኾኑ ኣፖስትል ኣሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥውቑ ክጠሕና ንሓትት ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ ብስዕድ ቴሌፎን ወይ ኢሜይል ተወከሱና።